ንመኻኸር፣ ንመኻኸር። ዳግማይ ዕዙዝ ሰላምታና ይብጻሕኩም ዝኸበርኩም ሰማዕትና። ኣብ ክልተ ሰሙን ዝቐርብ ኣሳታፊ መደብ ንመኻኸር ክንእንግድ ተዳሊና ኣሎና። ሰናይ ምክትታል። ንሎሚ ኣብዚ መደብ ተኸታታሊት መደብና መምህር ኣዛሚት ንጉሴ ብደብዳቤ ናብ ኣዳለውቲ መደብ ንመኻኸር ኣቐዲመ ሙሉእ ጥዕናን ኣሳልጦ ስራሕን እናተመነኹ፣ ነዛ ዝልእከልኩም ዘለኹ ጉዳይ ብመገዲ እዛ ኢሂን ምሂን እንበሃሃለላ መደብ ቦታ ክትህብዋ እምሕጸን። እቲ ጉዳይ ኣብቲ በብእዋኑ መልክዑ እናቐየረ ዝመጽእ ዘሎ ኣገባብ መርዓ እዩ። ኩላትና ከም እንፈልጦ መርዓ ካብ መጀመርትኡ ክሳብ መወዳእታ ብሓድሕድ ምትሕግጋዝ እዩ ዝካየድ። ካብዚ ቀረባ ዓመታት ግና ነዚ ክብረታት እዚ ዝበሕጉግ ፍጻሜታት ንዕዘብ ኣሎና። ኣብ ገለ መርዓታት ካብ ምትካል ዳስ ጀሚርካ ምድላው መግቢ፣ እኽለ ማይ፣ ተዓጣቖን ምፍራስ ዳስን ገንዘብ ብዝኽፈሉ ሰራሕተኛታት ኣዋፊርካ ይዕመም ኣሎ። ኣብ ሓደ መርዓ ዘጋጠመኒ፣ እቲ ሰራሕ ጸብሒ ማለት ኮኮ ናብቲ ዕዱማት ዝእንገድሉ ዳስ ብምእታው፣ ልክዕ ከምቲ ኣብ ኣብያተ መግቢ ዝዝውተር፣ ካብ ሓደ መኣዲ ናብ ካልእ እናተንቀሳቐሰ፣ ኣብቲ ዝሰርሖ ጸብሒ ዘለዎም ርእይቶ ከጣይቕ ተዓዚብና። ዕዱማት ድማ፣ "ጥዑም ጥዑም" ክብሉ ይምልሱ። እዚ ንወለደኛታት ዝበሃል ማለት እዩ። ብሓጺሩ፣ እዚ ተርእዮ እዚ ክተባባዕ ዘለዎ ድዩ? እንተንመኻኸረሉ ኢላ ኣላ መምህር ኣዛሚት ንጉሴ። ዝኸበርኩም ሰማዕትና፣ ኣብዚ ጉዳይ እዚ ርእይቶ ክትህቡ ምስ እትደልዩ፣ በቲ ልሙድ ቁጽሪ ቴሌፎናት 20 18 18 20 02 66 ደውሉ። ኣብ መስመር ኣሎና። ኣንቱም ጸሓይ ወርሒ ምስ ድባባ፣ ኣንቱም ጸሓይ ወርሒ ምስ ድባባ፣ ታኺዳምኩም ዓንዲ ማእከል ሽማ፣ ዘይስድዑ ምስ እቶኹም ሒማ፣ ጽንዓት ኣብ ሓቂ ካብ ፈለማ፣ ናባኹም እያ ማርያም ተዓዲማ፣ መሪቓ ክትዕድል ተዓዲማ። መሪቓ ክትህብ ኢላ ጆባ፣ መሪቓ ክትዕድል ኢላ ጆባ። ለሰለሰ ናቶም ለሰለሰ፣ ለሰለሰ ናቶም ለሰለሰ፣ ምሳኹም ዘይምኖ ወግሐ መሰይ፣ ደቂ ብራቕ ፀሓይ ዝረሓሰ፣ ደቂ ገምገም ባሕሪ ዝለስለሰ፣ ቆቋዕኩም ግዜ ኸይደረሰ፣ ዕምባባኹም ርኤ ተሓጒሸ፣ ዕምባባኹም ርኤ ተሓጒሸ፣ ኣልዕሎ ኸበሮ ንከይመሰ፣ ንፃወታ ነስተሓጒሸ። ዕልል በላ እስከ፣ ዕልል በላ፣ ኸበሮ፣ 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 ኸበሮ። ዝኸበርኩም ሰማዕትና፣ መደብ ንመኻኸር ጀሚርና ኣሎና። ኣብዚ ሎሚ እንእንግዶ መምህር ኣዛሚት ንጉሴ ብደብዳቤ ዝለኣኸትልና ኣገዳሲት ጉዳይ፣ ማለት ኣብቲ በብእዋኑ መልክዑ እናቐየረ ዝመጽእ ዘሎ ኣገባብ መርዓ ተኲራ ዝለኣኸትልና እዩ። ኩላትና ከም እንፈልጦ ትብል መምህር ኣዛሚት፣ መርዓ ካብ መጀመርቱ ክሳብ መወዳእታ ብሓድሕድ ምትሕግጋዝ እዩ ዝካየድ። ካብዚ ቀረባ ዓመታት ግን ነዚ ክብርታት እዚ ዝብሕጉግ ፍጻሜታት ንዕዘብ ኣሎና። ኣብ ገለ መርዓታት ካብ ምትካል ዳስ ጀሚርካ ምድላው ምግቢ፣ እኽለ ማይ፣ ተዓጣቖን ምፍራስ ዳስን ገንዘብ ዝኽፈሉ ሰራሕተኛታት ኣዋፊርካ ይዕመም ኣሎ። ኣብ ሓደ መርዓ ዘጋጠመኒ፣ እቲ ሰራሕ ጸብሒ ማለት ኮኮ ናብቲ ዕዱማት ዝእንገዱሉ ዳስ ብምእታው፣ ልክዕ ከምቲ ኣብ ኣብያተ መግቢ ዝዝውተር፣ ካብ ሓደ መኣዲ ናብ ካልእ እናተንቀሳቐሰ ኣብቲ ዝሰርሖ ጸብሒ ዘለዎም ርእይቶ ከጣየቕ ተዓዚብና። ዕዱማት ድማ ጥዑም ጥዑም ክብሉ ይምልሱ። እቲ ንወለደኛታት ዝበሃል ማለት እዩ። ብሓጺሩ፣ እዚ ተርእዮ እዚ ክተባባዕ ዘለዎ ድዩ እንተንመኻኸረሉ እያ ትብል ዘላ መምህር ኣዛሚት ንጉሴ። ድሕሪ ሒደት ደቓይቕ ቴሌፎናትኩም ክንቅበል ኢና። መሬት ልጊሓቱ ኸይመሰይ፣ ወዲ ኣዳም ንቡር ጋደለይ፣ ከም ኣብርሃን ሳራን ተመነይ፣ ዓብድልካ ናባኻ ፀሓይ። ኣሎ? ሄሎ። ኣሎ፣ ሰላም። ድምፂ ሓፋሽ። ድምፂ ሓፋሽ ቁሩብ ትሒቱ ኣሎ ድምፂ። መን ክብል? ደበሳ ይበሃል። ቁሩብ ድምፂ ትሕት ኢሉና ኣሎ። ቀጽል ደበሳይ። ደበሳይ። ኣሎ? መርሓባ፣ ሄሎ። መርሓባ፣ መን ክብል? ተኽለ ዓንማርያም እየ ካብ መቐርካ። ኣቤት? ተኽለ ዓንማርያም እየ ካብ መቐርካ። ሕራይ፣ ቀጽል። እወ፣ እዚ ትብሎ ዘለኻ ትኽክል ሓቂ እንድዩ። መምህር ኣዛሚት ንጉሰ ትብሎ ዘላ፣ እወ። እወ፣ ሕጂ እቲ መርዓሲ፣ ኩሉ ግዜ ተሓጊዝካ ትገብሮ፣ ኩሉ ወለደኛን ዕዱማትኒ፣ ከባቢኻ ዘሎ ትገበርካዮ እዩ ጽቡቕ። ከምቲ ናይ ቅድም፣ ከምቲ ዝጸንሓና ልምዲ። ከምቲ ልምዲ ናይ ቀደም ማለት እዩ። እወ። እንታይ እዩ ብልጭኡ እቲ ዝጸንሓና ልምዲ፣ እዚ ሕጂ ዝተኣታቶ ዘሎ ትብሎ ዘላኸ? እንታይ እዩ ሳዕቤናቱ ንኽልቲኡ? እቲ ናይ ቅድም ብሉጽ ኢኻ ትብሎ፣ ምኽንያቱ ነቲ ባህልና እውን ሕጂ ድኻ ኹን ወይ ከዓ ሃብታም ኹን ማዕረ እዩ ነይሩ እቲ መርዓ። እወ። ሕጂ ግን ብዳስ ዘፍርሱ ዝሰርሑ ወይ እውን ስራሕ ጸብሒ ጌርካ ትገብሮ፣ ከምዞም በዓል ስዕድያ ድዮም ገለ ጓሎም ብገንዘብ ዝሸጡ ዝበሃል ኣብ ገጹ ቅይር ኣሎ። ደቂ ሃብታም እዮም ክምርዓዉ ማለት እዮም ኣብቲ ሓሳባት። እቲ ሕጂ ባህሊ ኣብቲ ጸብሒ ጥራይ ኣይኮነን፣ ዳስ ኣብ ምትካል፣ ዳስ ኣብ ምፍራስ፣ ተዓጣቖ፣ ኣሳሰይቲ፣ ብዘይካቶም፣ ናይ ዕድመ ዘኽፍሉ እወ። ዳርጋ ኩሉ ብገንዘብ ይኸውን ኣሎ እያ ትብል ዘላ። እሞ እሱ እንደ ዝብለካ ዘለኹ ሕጂ ሲ ዳርጋ እቲ ከምኡ ዝኣምሰለ መገዲ ተኾይኑ ነቲ ባህሊ ሲ ብሕግዎ ትኽክል ኣላ እየ ዝብል ዘለኹ። ምኽንያቱ ዳስ ደቂ ዓዲ ኮይንካ ኩላትካ ወለደኛ ተኣኪብካ በብዘለካ ዓቕሚ ጌርካ እንድሕር ተሳቲፍካ እዩ ትወግዒ ዘለዎ። ብገንዘብ እንድሕር ኮይኑ ግን መርዓ ኣይኮነን፣ ከምዚ ካፍተርያ ማለት ኮይ። ስለዚ ሕጂ እቲ ናታ እቲ ባህሊ ሲ፣ ከምቲ ናይ ቀደም ክኾን ኣለዎ። ምኽንያቱ፣ ሃብታም ኮይንካ ገንዘብ ንኻልእ ክትህቦ ግባኣካ እምበር ኣብ ከም ዝኣምሰለ ነቲ ባህሊ ብሕግዎ ስለ ዝኾነ እወ። እቲ ልሙድ ባህሊ ዳስካ ጌርካ ዓድኻ ኣኪብካ ወለደኛ ኣኪብካ ኩሉ መገዲ ብሓባር ዝሳተፈሉ ክኾን ኣለዎ። ካበይ ኢኻ ትብል እኳ እቲ ዝጸንሐ ልምዲ ተዓቂቡ ኩሉ ተስፋ ንገብር። ኣሎ፣ ከም ቀደሙ እዩ ዘሎ ናህና። ሕራይ፣ ጽቡቕ፣ ነመስግን። ኣንዴልና። መርሓባ። ሕራይ፣ መርሓባ። ሕራይ። ሄሎ። ሄሎ፣ መርሓባ። መርሓባ። ደሓን ደምሲኻ? መስገን። ሕራይ ታምራት ይበሃል። ሕራይ ታምራት። ኦኬ፣ እንታይ ርእይቶ ኣለኒ መስለካ እዛ ናይ መካትዒት ናይ ሎሚ? እወ፣ መካትዒት ዘይኮነት ንመኻኸር እያ። ንመኻኸር፣ እወ። እወ። ኦኬ፣ እንታይ ክምክር ዘሎ መስለካ? እዚ ዝበሃል ዘሎ ብሰራሕተኛ ብገለ መለ ነቲ ባህላዊ ክብርታትና ናብ ዋጋ ዕዳጋ ምውራድ እዩ። ምኽንያቱ ብመቕረብ ቤተሰብ፣ ዓርከ መሓዛ፣ ጎረባብቲ ዝግበር ዝነበረ ብነፃ ብናይ ፍቕሪ ናይ ሓልዮትን እወ። ብገንዘብ ተሚንካ ዋጋ ዕዳጋ ተኸቢሩካ ትገድፎ፣ ናብ ዝሓሰረልካ ትኸይድ። ሕጂ ነቲ ባህላዊ ክብርታትና ናብ ዋጋ ዕዳጋ የውርዶ ኣለዎ። ስለዚ እዚ ተሪፉ ከምቲ ቀደምና ብመቕረብ ቤተሰብ፣ ዓርከ መሓዛ፣ ጎረባብቲ ወዘተ ብነፃ ብፍቕሪ ብሓጎስ እናተገብረ እንተዝኸደ ዝሓሸ። ከምኡ የጋጥመካ ዶ ኣብ ገለ ዳሳት? ኣብ ሓንቲ ርእየ ዝገርመካ ብዙሕ ኢሎም ሰብሲ እወ። ሕጂ ተዓዲመ ከይደ። እወ። ሕጂ ብዙሕ ኢሎም ድሓር መንእሰያት እዮም ሓደ ዓይነት ባህላዊ ክዳን ተኸድኑ ገለ መለ። እወ። ሕጂ ካብኡ ናብኡ እንታይ ኣሎ ፀገም መሲልካ? ነቶም ዝፈልጦም ሰባት ፃዕዳ ፀግሒ እናገበርካ እዚኦም ተዓዚበ። ወይላይ ከምኡ እውን ኣሎ? ኣሎ ተዓዚበ ኣለኹ። ብኣንዴታ ምስጢር ፍልጥ እያ እታ። እወ። ነቶም ዝፈልጦም ፃዕዳ ፀግሒ፣ ነቶም ዘይፈልጦም ቀይሕ ከምቲ ንቡር እናገበርካ። እቲ ሳዕቤኑ እዚ እዩ። እወ፣ ሕጂ ኣብታ ዝነበርኩ ኣነ እታ ማኣዲ እወ። ቀይሕ ክሳይ ገይሮምልና ፀግሒ። ሕጂ እቲ ጎረቤትና ነበረ ፃዕዳ ማለት ገለ መለ ህቦም እቶም የማን ፀጋም ዘለዉ። እወ። ሕጂ እቲ ዝዓደመኒ ሰብ ስለ ዝፈልጦም ፀዊዑ፣ ዋ፣ መቕረብ ቤተሰብ ናይ እከለ እኳ እዮም፣ ናይቲ ዋና መርዓ ማለት እዩ። ናይ እንዳ እከለ እኳ እዮም እዚኣቶም ገለ ገለ ምስ በለ እቲ ፃዕዳ ፀግሒ መፂና። ሕጂ ዋ፣ ኣታ እዞም መንእሰያት ክንደይ ብዙሕ ገለ እንተልኩስ ብገንዘብ ከምዚ ከምዚ ዝኾኑ እዮም። እዋ፣ ሕጂ እቲ ባህሊ ኣብዚ ዝረኣየካ ናይ ብሓቂ እዚ ዘይነበረ እዩ። ዘቕረበታ ሲ ናይ ብሓቂ ብኣግኡ ክትእለ ዘለዋ እየ። ሕራይ ነመስግን፣ ይቐነልና። ንኻልኦት ዕድል ክንህብ ኢለ። ሃሎ። መርሓባ፣ ክልተ ኣቲኹም ኣለኹም። መን ክብል? ኣምሲኦም ሃይለ ተኽለ ካብ ገዛ ጎቦ። ሕራይ ሃይለ፣ ከመይ ኣምሲኻ? ደሓን ዶ ኣምሲኹም? መስገን፣ ጽቡቕ፣ ቀጽል። ሕራይ፣ እዚ መምህር ኣዛሚት ኣምጻእቶ ንመኻኸር እንድዩ። እወ። ሕጂ እዚ ባህሊ እዚ ትብሎ ደላስ ደይ ባህልና እዩ። ኣብቲ ናህና ባህሊ ጽቡቕ ስነ ምግባር እንድዩ። ሕጂ እዚ ናይ ምትካል ዳስ ይኹን ናይ ምዕጣቕ ይኹን ሕጂ ሲ ብቤተሰብ ብዕሩኽ ብፈተውቲ ገርካ ዝስራሕ እዩ። እወ። ሕጂ ከተማ እንተኾይኑ ደቂ ማሕበር ዝሰርሕዎ፣ ማሕበር ደይብሉ ኩሉ ከተማ የለን። ኣብ ሃገረሰብ ተኾይኑ ድማ ዓዲ ብግቡእ ጽባሕ ተኽላ ዳስና እዩ ተባሂሉ ዓዲ ልክዕ ከምዚ ናይ ወፈራ ዓይነት እዩ። ሙሉእ ዓዲ ተኣኪቡ የብል። ካብ መርዓ ድሓልፍ ድማኒ ዓዲ ተሳታፍነት ገይሩ ነቲ መርዓ ድሕልፍ ኣባና። እወ። ካብ ሕጂ ተርእዮ የለን። እዚ ናይ ስራሕ ጸብሒ እንተ ኮይኑ እውን እኮ ስራሕ ጸብሒ ሳብታ ጸብሑ ጥራይ ደኣ ተደሪቱ ከብል ኣለዎ እምበር ዕዳጋ ንምርካብ ኮይኑ ስማዓና። ኣነ እዚ ኣብ ዳስ ኣብ ማኣድታት እንዳዘርካ ምባልሲ እወ። ዕዳጋ ንምርካብ ንስርሑ ኮይኑ ስማዓኒ። ግበር ደይግብኦ እዩ። ከመይ ክንገብር ኣለና? እንታይ እዚ ንመኻኸር እንዲና ዘለና? እወ። እንታይ ክንገብር ኣሎና? ባህሊ ዝጸንሐ ናይ ቀደም እወ። ኣብኡ ክንጥቀም ኣለና እምበር እዩ። እቲ ናይ ቀደም ባህሊ ደኣልና ከነጽንዖን ከነማዕብሎን ዝግብኣና እምበር ብገንዘብ እንዳገበርካ ስኒ እቲ ሃብታም ስወረ ገንዘቡ ከጥፍእ ሒኹ በል። እቲ ድኻ ከ እንታይ ክኸውን? ምፍልላይ የምጽእ ኣሎ። ናብሮ ደለዎስ እንታይ ይኹን? ሕጂ እቲ ናይ ቀደም ባህልና እወ። ክጓጉን ክጠፍእን የብሉን። ብዝያዳ ክምዕብልን ክኹላዕን ደኣ ደለዎ እምበር እዩ። እወ። እዚ ብገንዘብ ገርካ ምባልሲ ኣነስ ኣይድግፋን እየ። ሕራይ፣ ሃሎ። ሃሎ፣ ሰላም። ድምፂ ሓፋሽ። ድምፂ ሓፋሽ፣ መን ክብል? ገሬ ካብ ባረንቱ። ሕራይ፣ ጽቡቕ ገሬ፣ ከመይ ኣምሲኻ? እግዚኣብሔር ይመስገን፣ ከመይ ኣምሲኹም? ጽቡቕ፣ ጽቡቕ፣ ቀጽል። እሺ፣ ብቐጻሊ እየ ዝከታተለኩም፣ እንተኾነ ግን ጽቡቕ ኣጋጣሚ እሞ ግበረልና። ኣሜን። ቴሌፎን። ኣብዚ መምህር ኣዛሚት ኣምጺኣቶ ዘላ። እወ። ሓደን ኣገዳስን እዩ። ስለዚ ንሕና እቲ ባህሊ ክዕንብብ፣ እቲ ዳሕረዋይ ወለዶ ከኣ ክቕበል ተኾይኑ፣ እቲ ዝጸንሐ ናይ ህዝቢ ተሳትፎ ጥራይ እዩ ክዕንብብ ዘለዎ እምበር፣ እዚ ዘመን ኣምጽኦ ምሲልካ ዝግበር ቅድድም ነቲ ኣሰር ስለ ዘጥፍኦ ሕጂ እውን እንተኾነ፣ ዓድን ህዝብን ሕውነትን ጎረቤትን ጥራሕ ክሕዞ ዘለዎ ነቲ ስራሕ። እሱ ከኣ እዩ ዘጸብቕን ዘኽፍእን ዝፈልጥ እሱ እዩ እምበር፣ ብገንዘብ ተሸሚቶም ዝመጹሲ ዘገድሶም ዝኽብሎ ዝጸንሐ ሓደ ሓወይ ጥራይ እዩ። እወ። ስለዚ ብዝተኻእለ መጠን ገንዘብ ኣለኒ ንዝሽፍን ዘይኮነሲ፣ ብዓድን በቲ ከባብን ብምስጋናን ከመይ ይሓልፍ፣ ምስጉን ክኸውን፣ ቅቡል ክኸውን፣ እዚ ባህላዊ ኣማጻጽኣና ኢና ክንጥቀመሉ ዘለና። ብሓቂ ከኣ ኣቦታት ከኣ ስኢኖም ኣይኮኑን እኮ፣ ክንደይ ሃበትን መሳፍንትን ርኹባትን ነይሮም እዮም። ግን ዓዲ ምስ ዓዲ ስለ ዝግበር እዮም ነዚ ጉዳይ እዚ፣ ዓዲ ከኣ ስለ ዝኾነ ውራዩ እዮም ሕጀሞ እሞ ብዝኾነ ድምፂ ሓፋሽ የቐንየልና። ኣሰር ከዓ ኣይትሕደጉ። ሕራይ ነመስግን፣ የቐንየልና። ናብ ካልኦት ክንሰገር። ሄሎ። ሄሎ፣ ሰላም። ሃሎ ኢሎም። መርሓባ፣ ከመይ ኣምሲኻ? መን ክብል? ሳልሕ ይበሃል፣ ካብ ባፅዕ። ሕራይ ሳልሕ፣ ከመይ ኣምሲኻ? ከመይ ኣምሲኹም? ጽቡቕ፣ ጽቡቕ፣ ቀጽል። እዚ መምህር ኣቕሪበንኦ ዘለዋ መካትዒ ወይ መዛተዪ ነጥቢ እወ። ኣዝዩ ጽቡቕ እዩ፣ ናይ ብሓቂ። ሰፊሕ ኣርእስቲ እውን እዩ። ብቐሊሉ ዘድልዮ እዩ። ሕጂ እዚ ኣርእስቲ እዚ ካብቲ ሕፀ ጀሚርካ እንድዩ ዝኸውን። ካብ ሕፀ ጀሚርካ ብማሕበር ከይድካ፣ ብየሕቡና ኢልካ፣ ብይብጻሕኹም ኢልካ ይፍጸም እሞ ኣብ መጨረሽኡ ናብቲ መርዓን ደርዓን ይበጽሕ። እወ። መርዓ ከዓ ኩሉ ግዜ መተሓቋቆፍን መረዳድእን እዩ። ስለዚ እቲ ዳስ ምትካል ባዕሉ የራኽበካ፣ የጻውተካ፣ የሰሓቐካ፣ መዛተይ እውን ኾነካ ኣብኡ። ኣብኡ እውን ትረአ። ስለዚ እቲ ዳስ ምትካል ክንዲ ብገንዘብ ዝኸውን፣ ከምታ ቀድም ቢሉ ጠቒስዎ ዝነበረ፣ ክንዲ ብገንዘብ ምግባር ሲ ኣብ ከተማ ብማሕበር ኣሎ፣ ብጉርብትና ኣሎ፣ ብትካላት ኣሎ ዝካየድ። ኣብ ዓድኻ ብዓዲ ደረጃ እዩ ዝፍጸም። ስለዚ ኣብኡ ሕጂ እቲ ባህልና ንኸይጠፍእ እንገብሮ ዘለና ጻዕሪ ልዑል ኮይኑ፣ ኩሉ ግዜ ብማሕበር ደረጃ እንተኾነ ጽቡቕ ይመስለኒ። ካልኣይ እቲ ናይ ጸብሒ ሕቶ እኳ ብዙሕ ዘካትዕ ኮይኑ ይስምዓንን ኣነ። ምኽንያቱ ክጥዕመልካ ኢልካ፣ ክጽብቐልካ ኢልካ፣ እትገብሮ ሰራሕተኛ እውን ሕማቕ ኣይኮነን። ግን ኣብቲ እሱ መጺኡ ንዕዳግኡ ክብል ዝገብሮ እዚ ድሩስነት ክህልዎ ይኽእል ይኸውን። ነዚ ተቐንዲ ዋና ኣርእስቲ ግን እንታይ ይመስለካ? ኣብቲ ናይ ሓባር፣ ኣብቲ ዳስ ዝትከል፣ ኣብቲ ዳስ ዝፈርስ፣ ድሕሪ ብዓብዩ ብዓብዩ እኮ ኣብቲ ሆቴላት ዝግበር መርዓታት ድኾ የለን። እዚ ዘተሓዋውስ ነገር ኮይኑ ዘሎ። ምኽንያቱ ድሕሪ መርዓ ምስ ወዳእኻ ንጽባሒቱ ዝግበር ምሕጻብ ኣቑሑትን ንጽባሒቱ ዝግበር ናይ ወለደኛ፣ ዝግበር እሱ ዝበለጸ ኮይኑ ይስምዓኒ እሞ፣ እዚ ኣብቲ ባህልና ክንምለስ ክንክእል ኣለና። ባህልና ጽቡቕ ስለ ዝኾነ ብዙሓት እዮም ዝቐንእሉ፣ ብዙሓት እዮም ክስዕብዎ ዝደልዩ። ካብ ውላድ ጀሚርካ ኣብ ዝለዓለ ደረጃ እሞ፣ ዋ፣ ኩልና ንሰምዓ ስለ ዘለና ኣብ ልብና የሕድራ እዩ ዝብል ድምፂ ሓፋሽ ከዓ ናይ ብሓቂ ኣራኽቦና ሰኣና። ሎሚ እኳ ኣጋጣሚ፣ ኣብ ገለ ኣጋጣሚ ሰዓት ቴሌፎናትኩም ከዓ ቁሩብ ውስኽ እንተተብልዎ እንታይ ምጸላእኹም፣ ምኽንያቱ መስመራት ሕራይ። እዚ ስለዚ ኣጆኹም ከምዚ ርእስታት እዚ ዝመጽእ እንካትዓሉ ርእሲ ብምዃኑ ምስቲ ግዜ እናረኣኹም ምኻድ እዩ። ጽቡቕ። ክብረት ይሃበለይ። የቐንዴልና፣ ክብረት ይሃበልና፣ ነመስግን። ሕራይ። ሕራይ። ሄሎ። እዚ ምምኻር። ሄሎ፣ መን ክብል? መን ክብል? ትብዓት ዘርኡ፣ ትብዓት ዘርኡ ዓዲ ጽንዓይ። ትብዓት ዘርኡ? ዓዲ ጽንዓይ። ሕራይ፣ ጽቡቕ፣ ቀጽል። እዚ ምምኻር ዘምጺኹም ዘለኹም ጽቡቕ እንድዩ? እወ። እዋ፣ እዚ ብገንዘብ ኣይናእትወላ ገዛውታስ ቆልዓ ገለ ዘይጻወተሉስ ሕማቕ እዩ ብሎ ብገንዘብ። እቲ ዝጸንሐ። እዋ። እቲ ዝጸንሐ ልምዲ ክዕቀብ፣ እወ። ዝጸንሐ ጽቡቕ እዩ። እዚ ዝመጽእ ዘሎ ግን ኣይንድግፋን ኢና። እንታይ ሳዕቤናቱ ሕራይ እዚ ዝመጽእ ዘሎ ዘይትድግፈሉ ዘለኻስ እንታይ ሳዕቤን ስለ ዘለዎ እዩ? በቲ ገንዘብ ይወጽእ ኣሎ፣ በቲ ኸዓ መንእሰያት ዘይጻወትሉ ሲ ሕማቕ እዩ። ሕራይ። ነመስግን፣ ቀኒልና። ካልእ እውን ኣብ መስመር ኣሎና። ሄሎ? ሄሎ? ናብታ ደርፊ ክንምለስ። ክንጻወት ደሞ ብግዜና፣ ክንጻወት ደሞ ብግዜና። ወዮ ዕምባባኹም ዕምባባና፣ ኣሕዋት ኢና ዘይብልና ጓና። ሓደ እምባ ሓደ ስሩባና፣ ሓደ ደምበ ሓደ መጋርያና። ዓሌት ምስ ሃይማኖት ከይፈለና፣ ክንፃወት ባህሊ ናይ ዓድና። ሄሎ። ሄሎ። ሄሎ፣ ሰላም። ተስፋይ ይበሃል ካብ ዓዲ ጓዕዳድ። ሕራይ ተስፋይ፣ ከመይ ኣምሲኻ? እግዚኣብሔር ይመስገን። ሕራይ ቀጽል። እቲ ትብሎ ዘለኻ ብዛዕባ ናይ መርዓ መካትዒ ርእስቲ ሲ? መምህር ኣዛሚት እየን ኣልዒለንኦ ዘለዋ እዚ ርእስቲ። እወ፣ ጽቡቕ እንዲ። እወ። ኣብዚ ከተማ እዩ ጠርሽ ዓንዩ ዘሎ። ኣቤት? ዳርጋ ኣብዚ ከተማ እዩ ጠርሽ ዓንዩ ዘሎ እቲ ባህሊ። እወ። ኣብዚ ርሑቕ ገጠራት ርኢኻዮ ግን ዳርጋ ኣዝዩ ተዓቂቡ ኣሎ፣ ጽቡቕ ኣሎ ኢኻ ትብሎ ትኽእል። ሕጂ እዚ ናይ ገጠራት ካብ ምትካል ዳስ ይኹን ምጽማቕ ይኹን ምሕንካር ይኹን ኣትሒዝካ ኩሉ ብሓባር እዩ ዝግበር። ኣብዚ ከተማ ዝግበር ዘሎ ግን ካብ ስዋ ኣትሒዝካ ሕጂ ደይንፈልጦ ስዋ፣ ኣምቸ ስዋ ኣትዩና ኣሎ ማለት እዩ። ኣልሓምዱሊላህ። እወ። ኣምቸ ስዋ ባህላይ ቀደም እሳር ስዋ ይፍለጥ እዩ ነይሩ ባና። እሳር ስዋ ተባሂሉ መፂኡ ኣሎ፣ ጸላኢና ተኣስር። እወ፣ ብሓፈሽኡ እንታይ ክግበር ኣለዎ እዚ ብገንዘብ መርዓታት? እዋ፣ ነዚ ዳርጋ ብምንታይ ኢና እሞ ክንመልሶ? ዳርጋ ምሕረት የውርደልና፣ ናብ ንቡር ንምለስ እግዚኣብሔር ኣምላኽ ግዘምበልና ኢና ክንብል ንኽእል። ሕራይ፣ ካብ ዝዓቢ ምኽሪ የለን። ነመስግን፣ ኣቐኒልና። ሕራይ። መርዓውን መርዓትን መሳኒቲ፣ መርዓውን መርዓትን መሳኒቲ፣ ኣቦ ኣቦ ኮይኖም ልቦም ሓንቲ፣ ተረኺብኩም ብሰንበት መዓልቲ፣ ዳስኩም ተነስኒሱ ለምለም ሰቲ፣ ጥዑም ሽሻይ ከም ገነት ሕብስቲ፣ ስድራ ተሓጒሶም ምስ ፈተውቲ፣ ይግበረልኩም ጸገይቲ ፈረይቲ። ኣልዓለኪ ኣንበረኪ፣ ጨና ኻባይ፣ ዙርያ ኻባይ፣ ኩሕሊ ኻባይ፣ ጥልፊ ኻባይ፣ ኣልዓለኪ ኣንበረኪ። ደቂ ዓደይ ኩላትኩም ዕምባባ፣ ደቂ ዓደይ ኩላትኩም። ሄሎ። ሄሎ፣ ድምፂ ሓፋሽ። ድምፂ ሓፋሽ፣ መን ክብል? ንመኻኸል ኣብርሃም ጎይቶም ካብ መንደፈራ። ሕራይ ኣብርሃም፣ ከመይ ኣለኻ? እግዚኣብሔር ይመስገን። ደሓን ድዩ? ጽቡቕ መደብ እንድዩ ቀሪቡ ዘሎ። እወ። ሕጂ ኩሉ ግዜ ህዝብና እንዳተደጋገፈ እዩ ከሕልፎ ዘለዎ እምበር፣ ብገንዘብ እንድሕር ኮይኑ ዝያዳ ወፃኢታት፣ ዝያዳ ሃላኪ ስለ ዝገብር ሲ፣ እንዳሃለኸ ስለ ዝኸይድ ገንዘብ ብዙሕ ስለ ዝሕተት፣ እቲ ጽቡቕ ባህልና ናይ ቀደም ዝጸንሐ እወ። ንዕኡ ተመርኩስና ደኣ ክንከይድ ኣለና እምበር፣ ብዙሕ ወፃኢታት እዩ ዝሓተና። እንድሕር ናይ ዳስ ናይ ገለ ክንገብር ተኾይና፣ ወፃኢታት ኢና ነዕቢ ዘለና። ሕጂ ዝያዳ ከዓ ኣብዚ መን እዩ ዝህሰ? እቲ ዘየብሉ ስለ ዝህሰ፣ እቲ ክቡር ባህልና ክንዕቅቦ ክንክእል ኣለና በሃላይ እየ። ብወፃኢታት ጥራይ ድዩ ዝትመን? ኣቐድም ኣቢሎም ደው ኢሎም ነይሮም። ቀደም ወለድና እውን ስኡናት በዚ ርኽበት ስለ ዘለዎም ሲ፣ ብኸምኡ ይትክእዎ ኣይነበሩን። እንታይ እዩ እቲ ሳዕቤናቱ? እቲ ዝጸንሐ ብልጫታቱ እንታይ ክንብል ንኽእል? እዚ ዘሎ ኸ እንታይ ሳዕቤናት ኣለዎ? እወ፣ ሕጂ እቲ ህዝብና ዋላ እቲ ርኹብ ይኹን ወይ ናብ ካልእ መዓላ ደኣ ክገብሮ ኣለዎ እምበር፣ እዚ ካብ ህዝቡ ካብቲ ውራይ ዘይገብር ዘሎ ንጽባሕ ንግሆ እውን እቲ ውራይ ስለ ዝገብር እንዳተደጋገፈ እቲ ዝገብሮ ወፃኢታት ኣብ ከምዚ ንኻልእ ንስኡናት ንጥሙያት ደኣ ክህልኾ ኣለዎ እምበር፣ ኣብ ከምዚስ እቲ ህዝቢ ሎሚ ዘይገብር ዘሎ ውራይ ንጽባሕ እውን ስለ ዝገብር እንዳተደጋገፈ እንዳተለቓቕሐ ከምቲ ልቓሕ በሰሮ ዝበሃል ናይ ምስላ ኣቦታትና ከምኡ እንዳተደጋገፈ ደኣ ክኸይድ ኣለዎ እምበር፣ ኣብ ዘየድሊ ወፃኢታት ክገብር የብሉን። ዋላ እቲ ርኹብ ብኻልእ ክሕግዝ፣ ንኻልእ ደኣ ክሕግዝ፣ ንድኻታት ከኣ ክሕግዝ ኣለዎ እምበር ንኸምዚ ወፃኢታት ክገብር የብሉን። ኣብርሃም፣ የጋጥመካ ዶ እዚ ከምዚ ዓይነት ተርእዮ ከምዚ መምህር ኣዛሚት ትብሎ ዘላ ኣብ ኣስመራ? እወ፣ ኣነ ኣብ መንደፈራ እየ ዘለኹ ሕጂ፣ ዋላ ኣብቲ ገጠራት ስለ ዝቕመጥ ኣነ ከምዚታት ርእየ ይፈልጥ እየ። በጀካ ሓደ ሓደ ግን እንታይ ኣሎ ዘኻኽር ደሊ? እወ። ነተን ዝያዳ ዝሃልኩ ብስራሕ ማለት ከም ኮኮ ገለ ዝገብሩ ኣብ ገጠራት ሕጂ ብፍሉይ ሓደ ሰብ ወይ ክልተ ሰብ እዮም ዝሰርሕዎ፣ ዝያዳ ስለ ዝሃልኩ ገለ ገንዘብ ይገብሩ እዮም ዋላ ኣብ ገጠራት። ኣብ መርዓ? እወ፣ ኣብ መርዓ ሕጂ ከፊልካ ማለት እዩ? እወ፣ ጸብሒ ዝሰርሓ ምሽ ኣለዋ። ዝያዳ ኣብ ደይና ስለ ትሃልኽ ናይ ገለ ቁሩብ ገንዘብ ክፍሊት ይገብሩ እዮም። ዋላ ኣብ ገጠራት ኢና ንቕመጥ ኢና ንፈልጦ ኢና። ይተኣታተሎ ማለት እዩ እውን። ናይ ቀደም እምበር ዋላ ካብ ቀደም ድሕር ኣብ ገለገለ ውሱን ኣዳ ከይከውን እምበር ነታ ኣቐዲምካ ኢኻ ትነግራ፣ ገለ ቁሩብ ክፍሊት ከዓ ትገብር። ሕጂ ዝያዳ ንክምቅር ዝያዳ ወሓለ ተባሂላ ስለ ትምረፅ ናይ ቀለ ቁሩብ ክፍሊት ግን ብመጠን ክፍሊት ዝጋነን ክፍሊት የብሉን። ናይቲ ናይ ትኪ ናይ ገለ ብፍላይ ኣብ ገጠር ሴፍቲ ይኮነን ብዙሕ ትክን ገለ መለን ስለተሃለኽ ንሳሙና ዝኸውን ንበሎ ከም ገለ መቆሽሽ ዝበሃል እዩ ዝግበር። ኣራይ። ስለዚ ናይ ቀደም ክንዕቅብ ኣለና ኢኻ ትብል ዘለኻ። እወ፣ እወ። ንመኻኸር፣ ንመኻኸር፣ ንመኻኸር። ዝኸበርኩም ሰማዕትና፣ ኣብ ክልተ ሰሙን ዝእንገድ መደብ ንመኻኸር ኢና ነቕርብ ዘሎና። እቲ ሓደ ሰሙን ዝቐርብ መደብ ክትዕ እዩ። ንሎም ምሸት ምናልባት ሬድዮታትኩም ድሒርኩም ንትከታተሉና ዘለኹም ዝኸበርኩም ሰማዕትና፣ መምህር ኣዛሚት ንጉሰ ብደብዳቤ ዝለኣኸትልና ኣገዳሲት ጉዳይ ኢና ንእንግድ ዘሎና። ኣብቲ በብእዋኑ መልክዑ እናቐየረ ዝመጽእ ዘሎ ኣገባብ መርዓ ኣተኪራ ዝለኣኸትልና እዩ። ኩልና ከም እንፈልጦ መርዓ ካብ መጀመርቱ ክሳብ መወዳእታ ብሓድሕድ ምትሕግጋዝ እዩ ዝካየድ። ካብዚ ቀረባ ዓመታት ንነጀው ግን ነዚ ክብርታት እዚ ዝበሕጉግ ፍጻሜታት ካልዳስ ጀሚርካ ምድላው ምግቢ፣ እኽለ ማይ፣ ተዓጣቖን ምፍራስ ዳስን ገንዘብ ብዝኽፈሉ ሰራሕተኛታት ኣዋፊርካ ይዕመም ኣሎ። ኣብ ሓደ መርዓ ዘጋጠመኒ ኣሎ። እቲ ስራሕ ጸብሒ ማለት ኮኮ ናብቲ ዕዱማት ዝእንገዱሉ ዳስ ብምእታው ልክዕ ከምቲ ኣብ ኣብያተ ምግቢ ዝዝውተር ካብ ሓደ መኣዲ ናብ ካልእ እናተንቀሳቐሰ ኣብቲ ዝሰርሖ ጸብሒ ዘለዎም ርእይቶ ከጣይቕ ተዓዚብና። ዕዱማት ድማ ጥዑም ጥዑም ክብሉ ይምልሱ። እቲ ንወለደኛታት ዝበሃል ማለት እዩ። ብሓጺሩ እዚ ተርእዮ እዚ ክተባባዕ ዘለዎ ድዩ እንተንመኻኸረሉ እያ ትብል ዘላ መምህር ኣዛሚት ንጉሰ። ብርክት ዝበሉ ተኸታተልትና ድሮ ቴሌፎናት ደው ኢሎም ርእይቶታቶም ኣካፊሎም ኣለዉ። ሃሎ? ሃሎ? ሄሎ። ሃሎ፣ ሰላም። ሰላም። ያፌት ትበሃል ካብ ዳዕሮ ጳውሎስ። ሕራይ ያፌት፣ ከመይ ኣምሲኻ? እግዚኣብሔር ይመስገን። ሕራይ ቀጽል። ኣነ ብዛ ብናይ ገዛውትኻ ትግበር እየ ደስ ትብለኒ። ከመይ እስከ ንኣብነት? ማስ ኣብ ገዛውቲ ተኮይኑ ኩሎም እቶም ስድራ ናይ ገዛውትኻ እቶም ቆልዑ ድዮም ገለ ተኣኻኺቦም ዝገብርዎ እሱ ዝበለጸ። እወ። እንድሕር ብገንዘብ ዝግበር ተኮይኑ ግን ፍቕሪ ገለ እውን ከዓ ምስኡ የለን ማለት እዩ። ገዛውቲ ፍቕሪ ገለስ ምስኡ የለን። ብዙሕ የጋጥመካ ዶ ከምዚ ተርእዮታት እዚ ኣብ ገለ ዳሳት ያፌት? ኦ፣ የጋጥም እዩ፣ መብዛሕትኡ እኮ የጋጥም እንዲ። እወ። ግን ኣነ ብዙሕ ዘጋጥመኒ ግን ኣብ ገዛውትኻ ትገብሮ እዩ። ጽቡቕ። እዚ ብምትሕግጋዝ ዝግበር። ኦ፣ ተሓጋጊዝካ ትገብሮ ውራይ ከዓ ዝምዕርግ። እንታይ ክግበር ኣለዎ ትብል? እዚ ናይ ምትሕግጋዝ ኣገባብ ዘለዎ መርዓ ንኽዕቀብ። ኦ፣ ምሽ ኣሎ፣ ኣብቲ ገዛውትኻ ፍቕሪ ክትገብር ኣለካ። እወ። ሕጂ ብፍቕሪ ትገብሮ ከዓ ኩሉ ሻዕሲ ፍቕሪ ልዕሊ ኩሉ ስለ ዝወፅእ ልዕሊ ገንዘብ እዩ። ስለዚ ናይ ክንዕቅቦ ገዛውትኻ ኣለና። ክብሪ ክትዕቅቦ ኣለካ። ኣራይ ያፌት ነመስግን። ኦ፣ መንእሰይ። ስለዚ ክዕቀብ ክትፅዕርሉ በዚ ኣጋጣሚ ጽቡቕ እዩ። ሕራይ። ሃሎ? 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 ሃሎ፣ ድምፂ ሓፋሽ? ድምፂ ሓፋሽ፣ መን ክብል? ዋ፣ ሓይሊ ካብ ዓዲ ሓንስ። ኣራይ ሃይለ፣ ቀጽል። እዚ ትብሎ ዘለኹም ብዛዕባ እዚ ናይ መርዓ ዝግበር ትብል ዘለኻ ሲ? እወ። ምኽንያቱ ኣብ ዝኾነ መርዓ ዝግበር ብገንዘብ ዳስ ምፍራስ ወይ ምትሕጋዝ የለን። ሕጂ ምትሕጋዝ ደኣ እምበር ብገንዘብ ሲ ዳስ ኣይነፍርስን ኢና። እቲ ናይ ፀብሒ ምስራሕ ትብል ዘለኻ ግን ናይ ፀብሒ ምስራሕ ሲ ክልተ መዓልቲ ለይትን መዓልትን ውዒለን ሰብኣይ ይኹን ሰበይቲ ድሕሪ ውዒሉስ፣ ግድን ኢኻ ናይ ሻሂኡ ክትቦ ወይ ቤተሰብካ ኹን ወይ እንታይ ሽሙ ኹን። ሕጂ ሲ እቲ ልምዲ ከመይ እዩ ጸኒሑ? ኣፍልጦ ኣለካ ዶ ኸውን? ኣፍልጦ። ኣፍልጦ ማለት ሲ ከመይ ትከታተሎ እቲ ዝነበረ ልምዲ ኣካይዳ ኣብ ኣገባብ መርዓ ሃገርና? ካብ መጀመርያ ጀሚርካ? ካብ መጀመርያ ኣይነበረን እዚ ብገንዘብ ፀብሒ ምስራሕ። እወ። ሕጂ ኣብዚ ሕጂ እዋን ግን ምስ ምንታን ፀብሒ ክጥዕመልካ ኢልካ እቲ ወይ እቲ ትሰርሕ ተኻቲሉ ምንታን ከይሕረረ ከፀብቐልካ ኢልካ ኢኻ እቲ ገንዘብ ታሽም ትገብር እምበር። እወ። ኣየናይ ክተባባዕ ኣለዎ ትብል? ንኣብነት እዚ ትጠቕሶ ዘላ መምህር ኣዛሚት ክተባባዕ ዘለዎ ድዩ? ኣብኣ ዶ ክንዛረብ? ክተባባዕ የብሉን። ምኽንያቱ እወ። ክተባባዕ የብሉን። ምኽንያቱ ሃብታም እንተኾይኑ ነቲ ገንዘቡ ኣሚኑ ድሌቱ ክገብር ይኽእል እዩ። ዋላ ዳስ ምፍራስ ይኹን ዋላ ናይ ታሽም ኢሉ ገንዘብ ክኸፍል ይኽእል እዩ። እቲ ድኻ ግን ንዑ ከርክብ ክብል ኣብ ደይ ዕድኡን ኣብ ደይ ክኸስር ይኽእል። ብመንፅር ወፃኢታት ጥራይ ዲና ክንሪኦ ዘለና? እዚ ዘለዎ ክገብር ዘይብሉ እውን፣ እቲ ዘይብሉ እውን ከይህሰ ጥራይ ድዩ ክኸውን ዘለዎ? እቲ ናይ ምትሕግጋዝ ልምድታት ኣብ ምዕቃብ ዘለዎ ፅልዋ ከመይ እዩ ትብል? እቲ ናይ ምትሕግጋዝ እዚ ክቕፅል ኣለዎ። በብዘለናይ ከባቢ እቲ ናይ ምትሕግጋዝ ክቕፅል ኣለዎ። እቲ ባህሊ ናይ ቀደም ከዓ ክተርፍ የብሉን። ብገንዘብ ዝትመን ኣይኮነን እቲ እዮም ክብሉ ጸኒሖም ኣቐዲሞም። ብገንዘብ ዝትመን ኣይኮነን እቲ ናይ ምትሕግጋዝ ባህልና ከይብሕጎግ ዝብል ስክፍታ ጸኒሕዎም ኣሎ። ስለዚ እንታይ ይገበር ትብል? እዚ ዝተኣታቶ ዘሎ ኣብ ገለ ብፍላይ ኣብ ከተማታት እንዲ ዝረአ ዘሎ? እሱ ክግታእ ኣለዎ። ምኽንያቱ ኣብቲ ናይ ቀደም ባህሊ ክምለስ ኣለዎ፣ ክግታእ ኣለዎ፣ ክግታእ ኣለዎ። መን እዩ ክገትኦ ዝኽእል? ካብቲ ናይ ባህልና ወፃኢ ክስራሕ የብሉን። እቲ ባህልና እቲ ናይ ቀደም ዝነበርናዮ ብኸምኡ ንከይድ ኣለና። ሕራይ፣ ሕራይ ነመስግን። ካልኦት ኣብ መስመር ኣለዉ፣ ይቕረታ። ሃሎ? ሃሎ? ሄሎ። መርሓባ። መርሓባ፣ ከመይ ኣምሲኹም? መስገን። መን? ስምረት እየ፣ ስምረት ካብ ጻዕዳ ክርስትያን። ሕራይ፣ ቀጽል። ሕራይ፣ እቲ ናይ ኣቦታትና ናይ ኣዴታትና ንሲ ናይ ብሓቂ ጠፍኣና እንዲ ዘሎ ከምዚ ጌርኩም ምቑራብኩም ናይ ብሓቂ እንዳመስገናኩም ኢና ልዕሊ ዝኾነ። መምህር ኣዛሚት ከዓ ክብረት ሃብኪ እዚ ዘቕረብክዮ። እቲ ባህሊ ጠፍእ ኣሎ። እቲ ብገንዘብ ዝመጽእ ዘሎ ሲ ነቲ ሰብ ዘይህብዎ፣ እቲኦም ሃብታማት ነዚኦም ክዕጠቑ ዝውዕሉ ወይ ስራሕ ዝውዕላ ነቲአን ድኻታት ቤተሰበን የሕዋተን ጽጉማት እኳ ኣለዋ ልዕሊ ሰብ ዝሰርሓ ንዐን ዘይህብወን። እዚ ባህሊ እዚ ግን ክቕየር ኣለዎ። ኣነ ምስ ናይ ቀደም እየ ዘለኹ እየ ክብል ዝደሊ። ሕራይ፣ ነመስግን። ሕራይ፣ ቻው። ሃሎ? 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 ሃሎ፣ መርሓባ። መርሓባ፣ መን ክብል? ሕራይ፣ መርሓባ። እቲ ኣካይዳ ናይቲ ገባብ ናይ መርዓ እንድዩ ዝረአ ዘሎ? እወ። ሕጂ ኣነ እንታይ ክብል ደልየ ኣለኹ? ምናልባት ኣቐዲሙ ክዛረብ ጸንሐ ሲ ንኽጥዕመልካ ኢልካ ኢሉ። ተጥዕሞን ተሕምቖን ባዕልኻ ኢኻ። ቀረብካ እዩ። ንስኻ እንድሕር ሙሉእ ቀረብ ቀሪብካ ሲ እንታይ ኮይነ እተን ኣዴታት ባዕለን ሰጥ ኢለን ይሰርሓ ከም ቀደመን። ክጥዕመልካ ኢልካ ዘይኮነ ዝግበር ዘሎ ሲ ካብ ሰብ ክትፍለ ስለ ዘለኻ ጥራሕ እዩ። እዚ ኣነ ኣይኣምነሉን እየ። ካብቲ ናይ ቀደም ባህሊ ግን ትኽክል ሲ ንህዝብና ዝጥርንፎ። እዚ ባህሊ እዚ ጥራሕ ክዕቀብ ዘሎ እምበር እዚ ሕጂ ዝመ ዘሎ እሞ ፈትረኽረኽ እዩ፣ ኣይቅበሎን እየ ኣነ ብወገነይ። ናበይ ገጹ እዩ ዝወስደና ዘሎ እዚ ከምዚ ዓይነት ተርእዮታት? ከም ምዕባለ ኢሎም ኣተኣታትዮም ብምዕራብ ዝመጸ ባህሊ እዩ እዚ፣ ንሕና ኣይንፈልጦ ኢና። እንታይ ሳዕቤናት ኣለዎ ትብል? ዋ፣ ምስ ስድራ ቤትካ ፈላልየካ፣ ምስ ዓሌትካ፣ ምስ ዓድኻ፣ ምስ ከባቢኻ፣ ምስ መተዓቢትኻ፣ ምኽንያቱ ኣይጽንበሩኻን እዮም እኮ። ሕጂ እቲ ኣሳሳይ ተባሂሉ ኮኮንስ እንታይ ስራሕ ኣለዎ? የብዳስ መጺኡ ጸብሒ ክቆጻጸር ዋላ ጥዑም ክቕበል? ጥዑም ዝበሃል በዓል ቤት እዩ። ስለዚ እዚ ባህሊ እዚ መሰረቱ ኣይድልየና እዩ ንዓና፣ ክጓሓፍ ዘለዎ በስታይ እዩ። መን እዩ ክጉሕፎ ዘለዎ እዚ? ወይ ከወግዶ ዘለዎ? ንሕድሕድና። ንሕና ንሕድሕድና ነዚ ክንቃወም እዩ ዘለና። ሕራይ፣ ነመስግን፣ ንቐኒልና። መርሓባ። ሕራይ። ዓሌት ምስ ሃይማኖት ከይፈላለ ክነፃወት ባህሊ ናይ ዓድና። ደቂ ዓደይ ሰላም ብሓባራ፣ ደቂ ዓደይ ሰላም ብሓባራ፣ ሓፀርትን ነዋሕትን ከም ማሸላ፣ ጸለምትን ቀያሕትን ከም ጅግራ፣ ንኽንደይ ጉንበዛ ዓልኩም ተራ፣ ኣልዓልኩኹም ኣድላዋይ ዘይብላ፣ ኩልኻትኩም ናይ ወይኒ ዘለላ፣ ብሌን ዓይኒ ዘይብልኩም ሓበላ። መርዓውን መርዓትን መሳኒቲ፣ መርዓውን መርዓትን መሳኒቲ፣ ኣቦ ኣምባ ከይዶም ልቦም ሓንቲ፣ ተረኺብኩም ብሰንበት መዓልቲ፣ ዳስኩም ተነስኒሱ ለምለም ሰቲ፣ ጥዑም ሽሻይ ከም ገነት ሕብሲ፣ ስድራ ተሓጒሶም ምስ ፈተውቲ፣ ይግበረልኩም ጸገይቲ ፈረይቲ። ኣልዓለኪ ኣንበረኪ፣ ጨና ኻባይ፣ ዙርያ ኻባይ፣ ጓዕላ ኻባይ፣ ጥልፊ ኻባይ፣ ኣልዓለኪ ኣንበረኪ። ቸይ፣ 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 ቸይ። ደቂ ዓደይ ኩላትኩም ዕምባባ፣ ደቂ ዓደይ ኩላትኩም ዕምባባ። ሄሎ። ሄሎ። ሄሎ፣ ሰላም። ድምፂ ሓፋሽ። ድምፂ ሓፋሽ፣ መን ክብል? ገሬ። ኣራይ ገሬ፣ ቁሩብ ድምፂ ክትወስኽ። ኣብዛ ዘለኹምሲ? እወ። ያታዊ ባህልታት ናይ ኣቦታት ዝነበረ ዝበለፀ ኮይኑ ይስማዓኒ። ምኽንያቱ ኩሉ ብምትሕግጋዝ ብፍቕሪ ክካየድ ከሎ እዩ መዓርግ ዘለዎ። ዋላ እውን ንስኡንን ንርቡሕን ዘሳትፍ ናይ ሓባር ክኸውን ዝኽእል ባህልናት ናይ ቀደም ደኣ እምበር፣ እዚ ናይ ሕጂ ዝበሃል ዘሎስ ፈጺሙ ካብ ባህልና ርሑቕ እዩ። እንታይ ኮን ስለዚ፣ መስለካ? ሕራይ። ኣብ መስቀል ዳስ ይኹን ኣብ መርዓ ይኹን መን ተሳቲፉ መን ኣይተሳተፈን ክሳብ ፈታውን ጸላእን ዝፍለየሉ ምልላይን መጽናዕትን ዝግበሮ ስለ ዝኾነስ ፍቕሪ እዩ ዓብላሊ ንኹሉ ከሳትፎ ዝኽእል። ስለዚ ናይ ቀደም ባህሊ ክዕቀብን ክካየድን ከም ዘለዎ ርእይቶ ይህብ። ሕራይ፣ ነመስገን፣ ኣነልና። ሄሎ። መርሓባ፣ ድምፂ ሓፋሽ። ድምፂ ሓፋሽ፣ መን ክብል? ፍስሃ ገብረ ብርሃን። ፍስሃ ገብረ ብርሃን። ፍስሃ ገብረ ብርሃን ካብ ኮረኮን። ሕራይ ፍስሃ ገብረ ብርሃን፣ ናይ ወትሩ ዓሚልና ኢኻ። ቴሌፎን፣ ብኸመይ ኢኻ ትረኽባ እዛ ቴሌፎን? ብዙሓት ተኸታተልትና ብዙሕ ግዜ ፈቲኖም ዘይረኽቡ ኣለዉ፣ ረብሪቦም። ብኸመይ ኢኻ ትረኽባ? እስከ ሕተቱልና እውን ዝብሉና ኣለዉ እሞ፣ እንታይ እያ እታ ሜላ ትጥቀመላ? መርሓባ፣ ሕጂ እውን ከምኡ ኢልኩም ተገዳስነት ኢለ፣ ተገዳስነት እንታይ እዩ? ሕርዲ ወዲአ ከለኹ ተለቂሐ ገለ ግድን ከብል ኣለኒ፣ ቁፅሪ ክንደይ ኢለ ክሓትት ኣለኒ። እወ፣ ንሱ ሕጂ ኩሎም ተኸታተልትና እውን ተገዲሶም እንድዮም ዝድውሉ፣ እወ። ግን ክረኽብዋ ኣይክእሉን ትተሓዞም። ንስኻ ግን ትረኽባ። ደሓን ሕጂ ፍታሕ እንጂ ክንደይ ምሁራት ልዕለይ ኣለዉ እንዶ፣ እሱ ተገዳስነት ጥራይ ብላዕኒ ተገዲስካ፣ ሓዳርካ ገዲፍካ፣ ገንዘብ ዘይብልካ ከለኻ ተለቃቂሓ፣ ኣጋጣሚ ኢኻ ትረኽባ ዘለኻ ማለት እዩ። እዋ፣ ደሓን እሞ፣ ደቂ ኮነ። ሕራይ በል፣ ሒዘካ ነዊሕ ይቕረታ። ናብታ ርእይቶኻ ክንሓልፍ። እንታይ እታ መካተት ሕጂ? እዋ፣ እሞ ግዜ ክነብል ኢና። ኣብ መርዓታት ሲ ገንዘብ ከፊልካ ይግበር ኣሎ። ኣብ ክንዲ ብምትሕግጋዝ እቲ ዝጸንሐ ልምዲ ዝዕቀብ፣ ገንዘብ እናኸፈልካ ተዓጣቖ ትኸፍሎም፣ ሰራሕ ፀብሒ ይኽፈል፣ ኣሳሰይቲ ይኽፈሉ ጀሚሮም ኣለዉ። ብፍላይ ኣብዚ ከተማታት ይረአ ኣሎ እሞ እዚ ዝተንመኻኸረሉ እያ ትብል ዘላ መምህር ኣዛሚት። ናይ ብሓቂ እቲ ነዚኣ ዘቕረበቶ ሕጂ እምበኣር ስለ ዘይሰማዕኳ ታሪክ ኣርዮ መቃርየት ክሓፅሮ ክእል እየ ተዛራባይ ግን እወ። ኣዝየ ኣዝየ የመስግና ነዚ ፅዩፍ እዚ ከም ዝመሰለ እወ። ደናሲ ዋ እንታይ እሞ ሕጂ ከምዚ ዝብለካ ኣነስ ብቐዳማይ እውን ኣቕሪበ ነረ ወፈራ እንድሕር ተባሂሉ ንሓደ ግራት ተሓስበ ሓሙሽተ ጎኒኦም ይኸዱ ህድሞ ተኮይኑ ወይ ንሓሙሽተ ኣቢሎም ይኸዱ ኢለ ነረ። ኩሉ ግዜ እወ። ፅዩፍ እዚ ከም ዝመሰለ ክእለ ዘለዎ ጥራይ እዩ። ባህልና ንሓዋር እውን ከይቀርበና መርፍእ ክውጋእ ዘለዎ ክምሕድግ ዘለዎ ከም ዝመሰለ ፅዩፍ ሰብ ክእለ ዘለዎ ጥራይ እዩ። ኣራይ ነመስግነካ ኣምቤላ። ሃሎ። ሃሎ። ሃሎ፣ ሰላም። ሃሎ፣ ዮናስ። መርሓባ። ሓንዳ ከመይ? መስገን መን ክብል? ዳዊት። ኣራይ ቀጽል ዳዊት፣ ከመይ ኣምሲኻ? ሕጂ እንታይ ክብለካ ደለየ ዮናስ? እወ። ንኣብነት ከባቢ ፓራዲዞ ማይ ዘመናይ ከከምቲ ከባቢ እንድዩ። ሕጂ ኣብዚ እቲ ብዝሒ ኣተዓባብያ ኣሎ፣ ፕላስ እቲ እኩብ ኩሉ ብቐረባ ክትረኽቦ ትኽእል ኢኻ። ንከምዚ ክትገብር እናከኣልካ ከለካ ግን፣ ብገንዘብ ክትክፈል ኣምፂኻ ክትከፍል ከማን ሕልናኻ ኣይዕግብን። ሕጂ እዞም ሰባት እዚኦም ከምኡ ክገብሩ እንተኮይኖም ሓደ እቲ ከባቢ ዝፅልዎ ኣለዎ። ፅልዋ ክንብል ከለና ኣብ እኩብ ገዛውቲ ኮይኑ ግን ብዙሕ መንእሰይ ዘይብሉ ንበሎ ኣብ ዕፁብ ገዛውቲ ማለት እዩ። ሕጂ ከም ሰብ፣ ዝፈልጠካ ኣሎ፣ ንየናስ ዝፈልጦ እንድሕር ብዙሕ ሰብ ኣሎ ኮይኑ ሲ ኣብ ናይ የናስ ፅቡቅ ኩሉ ሕጂ እቲ ከምኡ ምግባር እቲ ከባቢ ይፀሉ እዩ ባህላ እያ። እቲ ብገንዘብ ዘምፀኻዮ ሰብ ከ ከምቲ ንስኻ ንዓኻ መተዓቢትኻ ኹን ካሊእ ኹን ካሊእ መቕርብካ ካሊእ ሲ ክዋሳኣልካ ይኽእል ዶ? እዚ ዝሰርሕ ዘሎ ሲ ቀደም ኣዴታትና ሲ እንዳኣከለ መርዓ ኣሎ እንዳኣከለ ከም ዘሎ ውራይ እንተተባሂሉ ባዕለን ሽጉርቲ መቲረን ባዕለን ኩሉ ገይረን እየን ብነፃ ጉልበተን ጥራይ እንታይ ይደልያ ነቲ ሓዊ ዝሓደረኣ ድየን እንዳቐነያ ፀባ ተቕርበለን። መሰለኝ ትኸይድ። ሕጂ እቲ ብገንዘብ ተምፅኦ ዘለኻ ሲ እቲ ፅልዋ እዩ እቲ ዝያዳ ከባቢ ማለት እዩ። ዳስ እንዳኣከለት እዋይ እከለ ሎሚ ደይስራሕ ኩሉ ዳስ እንታይ ዳ ኣብ ከፍርስ ትብል። ድሕሪኡ እውን ናይ ቤተሰብ ተባሂሉ ናይ ዓጽሚ ስጋ ተባሂሉ ሓቐለ ድዩ ካሊእ ከም ዓቕሙ መቸም ሰብ ሲ ብዙሕ ዝገብሮ ኣለዎ ማለት እዩ። ኣራይ ጽቡቕ። ሕጂ እንታይ ንምባል እየ፣ እቲ ከባቢ ይጸሉ እዩ። ንኣብነት ሓደ ኣብ ትራቨሎ ንበሎ፣ ግድን እዩ ሰብዚ። That's why እኮ እቲ ኣብ ሆቴል እውን ዝግበር፣ መርዓ። እቲ ጥሮ ኢልካ ይግበር፣ ግን እኩብ ጽባሕ ንጎስ ተረፍካ ዘይበልዓልካ ሰብ ካሊእ እቲ ከባቢ ይጸሉ እዩ ማለት እየ የናስ። ኣራይ ነመስግን ቀንዴልና። ካልኦት ኣብ መስመር ስለ ዘለዎ ቅረታ። ብርክት ዝበሉ ተኸታተልትና ኣብ መስመር ኣለዉ። ሃሎ። እወ፣ መን ክብል? መስገን ስዩም ካበይ? ኣራይ ቀጽሉ በይ ስዩም። እወ። ቀደም እንታይ ዛንታ ንሰምዕ፣ ውራይ ግበር ክጽረፍ፣ ሙት ክትነኣድ ይበሃል ኣሎ። እ? እወ። ሕጂ ኸዓ ንሕና እቲ ውራይ ቀደም በዓል ኣቦይ መልኣከ ሰላም ቀሺ ዲሜጥሮስ ቀዳሚኦም ዝገብርዎ ነይሮም። 12 መርዓውቲ፣ 12 ዓበይቲ ኸዱ። ሰማዕ ኣለኻ ንወደ? እወ፣ እወ፣ ሰማዕኩም ኣለኹ። ሕጂ፣ ዋ፣ ኣይ ሓዳር ተተባህለ እምበር ኣይ መርዓ ቁም ነገር የሉን ተባሂሉ ንደቆም ሓገዝ ዘሎ ነቶም ሓዳር ዝወፁ ኣናባቢሮም ዓቕሚ ዘለዎም ስጋብ ገዛ ገዚኦም ናብርኦም ኣመሓይሾም እዮም ዝሰድዎም ነበሩ። እወ። ሕጂ ግን ኣብቲ ምትዕጥጣቕ ኩሉ ሻዕ ቀደም ንሕና ዓበይቲ እንዲና ዛንታ ንሰምዕ። ኩሉ ሻዕ ተዓጣቓይ ተፀራፋይ እዩ። ሕጂ ኣጋጣሚ ኣጋሽ ውፁ ደብሉ ብገርኻ ፀኒሕካ በዓል ከለ ስዋ ዶ ሂብኩሞም፣ ፀብሒ ዶ ሂብኩሞም ትብል። ርኢኹሞ ዶ ወዲ ከለ ዘዳለወና ዘሎ ስለ ዝበሃል፣ እቲ መርዓስ ከም መምህር ዝበለቶ ዓቕምኻ ጌርካ ንደቅኻ ሓጊዝካ፣ ምስ ሓላፊ ሓይሽ እምበር፣ ንሰብ እንጀራ ብልዕ ዝሓንኮስ፣ ቀዳመ ሰንበት ምስ ሓለፈት፣ እቲ በዓል ጉዳይ ዝኸፍኦ እሞ፣ ከም ተትኹም መዓልቲ እዩ። እስኹም፣ ምናልባት ኣቦና ኢኹም፣ ብዙሕ ኣርኪብኩም ኣለኹም መስለኒ። እቲ ዝነበረ ናይ ምትሕግጋዝ መንፈስ ኣብ ውፅኢ ኣብዚ ካብ ቀደም ሕና ዓዲ ሕና ስለ ንፈልጦ፣ እወ። ኣብ ዓዲ ኣንስቲ ስዋ ዝገብራ ፍሉጣት ኣለዋ። ተስውቶ ኣለካ እንዶ ኣዴታት ፀብሒ ዝገብራ ፍሉጣት ኣለዋ። እወ። ይዕጠቑ ከዓ ኣብ ዓዲ የፅብቑ መኣዲ ኩሉ ሓደ ይኮንካ። ገሊኡ ክብሮ ዝወፅእ፣ ገሊኡ ምንታ ዝወፅእ፣ ገሊኡ ፅቡቕ ይዕጠቕ እንዲ። ኩሉ ሻዕ ውራይ ክግበር ከሎ እወ። ምሕማይ ከም ዘሎ ኣይንስሓቶ እሞ፣ ብዝተኻእለ መጠን ናብ ጥበብ ኣቢልና ነቶም ደቅና እንተሓገዝና ሓይሽ ይብል ኣነ ዝብል። ሕራይ፣ ነመስግነኩም ኣቦይ ስዩም፣ የቐንየልና። ሕራይ። ደቂ ኤርትራ ዋትናዮም፣ ሎም ብሓበራ ዋትናዮም፣ ደረኽ ማርያም ይዕበል። ዓናይ ደቆም ዕልል በላሎም፣ ናትኩም ፍረዩ ግርማኻ ዓስሎም፣ ናትኩም ፍረዩ ግርማኻ ዓስሎም። ለየ ላላ፣ ለየ ላላ። ሄሎ። መርሓባ። መርሓባ። ደሓን ዶ? መስገን፣ መን ክብል? ኣነ ፀሃየ እበሃል ካብ ደቀምሓረ። መን? ፀሃየ። ፀሃየ፣ ሕራይ። ከመይ ኣምሲኻ ፀሃየ? ደሓን እያ፣ ፍስሃየ። ፍስሃየ፣ ሕራይ። ቀጽል። እወ፣ እዚ ትብሎ ዘለኻ ነጥቢ፣ እዚ ብመምህር ኣዛሚት ዝቐረበሲ ናይ ብሓቂ ኣገዳሲ እንዲ። እወ። ዝግበር ዘሎ ኸዓ ባህልና ዘዕኑ እዩ። ቅድሚ ሕጂ ሲ፣ ኣብ ፈታዊኻ ኹን፣ ኣብ ቤተሰብካ ኹን፣ ልዕሊ እቲ ትዕደሞ፣ ጽባሕ ንግሆ ኸ ከመይ ገይረ ክረኣየ ኢልካ፣ ካብ ዳስ ምትካል ኣትሒዝካ፣ ዳስ ኣፍሪስካ፣ ብምሉኡ ናይቲ መርዓ ተሳልጥ። ስለዚ ኣብ ከምዚ ጽቡቕ ምትሕግጋዝ ነይሩ፣ እቲ ሕውነት ነይሩ፣ እቲ ፍቕሪ ነይሩ። እንተ ደኣ ገንዘብ ኮይኑ ግን፣ ገንዘብ ኣየፋቕረካን፣ ንረብሓኻ ኢልካ ኢኻ ትሰርሕ። ዋላ እዞም ተዓጣቖ ዝበሃሉ ዘለዉ፣ ሕጂ ኣነ ክንደይ ኣጋጢሙና ንሪኦም ዲና? እወ። ብዛዕባ ሓልዮት ናይቲ ገዛ እውን የብሎምን። ፀብሒ ኣብ ሓደ መኣዲ ሰለስተ ውርዲ ዘይተባህልዎ፣ ገሊኡ ዝግብኦ ኣትሪፎም ዘይግብኦም ይህብዎም። ወዳእ ወዳእ ኣይግድሶም እዩ። ብዛዕባ እሶም ኣብ መወዳእታ እታ መዓልቲ ሓሊፋሲ ደሞዞም ጥራይ እዮም ዝገድሱ። ስለዚ እዚ ብገለ ነገር ጌርካ፣ ብጎስጓስ መልክዕ ጌርካ ዲኻ፣ እቲ ውራይና ሲ እንዳገፍሐ እንድዩ ዝኸይድ ዘሎ፣ ክንዲ እንዳጥበብና፣ ነቲ ሓዳር ከመይ ጌርና ነማዕብሎ ደኣ እምበር፣ ውራይ ኣግፊሕኻ እኳ ብዙሕ ውፅኢታዊ ኣይኮነን። ስለዚ እዚ ብመልክዕ ጎስጓስ ድዩ፣ ብመልክዕ ገለ ነገር ጌርካ ድዩ ክዕረ ክኽእል ኣለዎ እምበር፣ ኣብ ብዙሕ ነገር ኢና ንርኢ። ዋላ ኣብ ቀብሪ እውን ኣሎ። ኣብ ቀብሪ ቀደምሲ ብባህልና ዝዕወት ኢልካ እዩ መቓብር ዝኳዓት ነይሩ። ሕጂ ግን ኣብ ገንዘብ ደረጃ እንዳኾነ ኣሎ። ወላ ኣብ ሞት እውን ከምዚ ትብሎ ዘለኻ፣ እወ። ስለዚ እቲ ሓድሕድ ምክብባር እቲ ክግበር ኣለዎ ትብል፣ ንኣብነት ጎስጓስ ኢልካ ጠቒስካ ነርካ እሞ፣ እዋ። ብኸመይ እቲ ጎስጓስ ክካየድ? ንኣብነት ኣበይ እዩ? እዚ ብዓበይቲ ዓዲ ድዩ፣ መራሕቲ ሃይማኖት ድዩ፣ ብምምሕዳራት ድዩ፣ እቲ ህዝቢ ሲ ካብቲ ዝፋሕፋሕ ወራይ ሲ እንዳጥበቦ፣ እንዳጥበቦ፣ እቲ ፍቕሪ ከዓ እቲ ባህሊ ከም ዘይጠፍእ እንዳገበርካ ክኸይድ ትኽእል ኣለዎ እምበር፣ ብኸም ዘለናዮ እንድሕር ንኸይድ ኮይንና፣ ዋላ ኣብቲ ምውራይ እውን ዘይምስታፍ ክመጽእ እዩ። ተራ እዞም ዓበይቲ ዓዲ ንብሎም ወይ ተራ ወለዲ እንታይ ክኸውን ኣለዎ ትብል ኣብዚ መዳይ እዚ? እዋ፣ ቅድም ካብ ገዛና ክንብገስ ኣለና። እቲ በዓል ውራይ፣ ውራይ ዝተክል ዘሎ፣ ዳስ ዝተክል ዘሎ፣ ሓንጎሉስ ከስፍሖ ክኽእል ኣለዎ። ብዛዕባ ባህሉ፣ ብዛዕባ ሕብረተሰቡ ክሓስብ ክኽእል ኣለዎ። እምበር እንድሕሪ ብገንዘብ ጥራይ ዝፍታሕ ኮይኑ፣ እቲ ዝምድና ተበቲኹ ማለት እዩ። ስለዚ እዚ ካብዚ ሲ ኩላና ክንምዕብለሉ ክንክእል ኣለና፣ ክሓስብ ኣለና። ጽቡቕ። ሕራይ፣ ነመስግነካ፣ ቀኒልና። ሕራይ። ስለሊ ከም ዓልኩም ዳ ጎይታይ እምበይነ ብዘይ ሰብኩም ወጊሓ ኣይትምሰይ፣ ብዘይ ሰብኩም ወጊሓ ኣይትምሰይ። ኣቤት ሽሻይ ትሕዘነይ ማመተይ፣ ወራይኩም ወሰደት ኣበለቴ። ንሶም ለጋስ ሰበይቶም ወሓለ፣ ማእኸል ዝትውልዶም ከም ሓኸለ፣ ማእኸል ዝትውልዶም ከም ሓኸለ። ሓቂቕ እዮም ከም ስራይ ፍልፍለ፣ ዝዋሰቦም ርሑስ ተዓደለ፣ ዝዋሰቦም ርሑስ ተዓደለ። ስለሊ ዓደላስካ ኣፍርዳ ኣንስቲ፣ ደቡስ እምበር መረቑ ዓበይቲ፣ ደቡስ እምበር መረቑ ዓበይቲ። ርሑሳት እዮም ዘም ክልተ መርዓውቲ፣ ዛዳስና እምበር ደሚቓ መብራህቲ። ስዋ ጽራይ ጸብሒ ዝሓለፈ፣ ወይ ክሓይሽ ኣባኹም ዘዕረፈ፣ ወይ ክሓይሽ ኣባኹም ዘዕረፈ። ኩሉ ሙሉ የለን ዝተረፈ፣ ኣብ ዝባንኩም ቆልዓ ተሓቖፈ፣ ኣብ ዝባንኩም ቆልዓ ተሓቖፈ። ንመርዓ ዶ ንመርዓዊ ክብል፣ ኣቤት ሽሻይ ኣብዚኦም ዝዓስል፣ ኣቤት ሽሻይ ኣብዚኦም ዝዓስል። ርሑስ ይግበረሎም ጋማ ኣኽሊል፣ ውላዶም የርእየና ንበል ዕልል። ስለሊ ዳደግያ ዶ ክብል ዳ መሳፍንቲ፣ ምድሪ ቤቶም ተነስ ንስሰቲ፣ ምድሪ ቤቶም ተነስ ነሰሰቲ። ኣሎ? ኣሎ፣ ሰላም። ድምፂ ትሕት ኢሉ ኣሎ። መን ክብል? ገብረ። ገብረ፣ ሕራይ። ካበይ እዩ ገብረ? ኣብ ድባርዋ ገዛ ላምዛ። ሕራይ፣ ጽቡቕ፣ ቀጽል። እወ፣ እንታይ ድዩ እቲ ባህሊ? እወ። ኣይተሓከን ኣሎ ገና። እዚ ካብ ሱቅ ከተማ ሓደ ሓደ ከባቢታት ዝግበር ዘሎ ይመስለኒ። እወ። እዚ ከዓኒ ኣነስ ንዕኦም ክምዕድ ምሓሸኒ ካብ ንህዝቢ ምንጋር። ህዝቢ ምንጋር ዘድልዮ ኣይኮነን። እወ። እዞም ሰባት እዚኣቶም ግን ቅድም ቅድም እቲ ገንዘብ ካበይ እዮም ኣምፂኦሞ? በየናይ መንገዲ? ይጥቀምሉ ድዮም? ወይስ ዘይረሃፅሉ ገንዘብ ድዩ? ምናልባሽ ኣብዚ ወይ ምስቲ ናይቲ ሰብ ንዕቐት ዝህልዎም ድዩ? ኣብዚኣ ቁርብ የሰክፈካ። ምኽንያቱ እቲ ከምኡ እቲ ሰብ ዓዲሞም ይገብርዎ ወይ እቲ ህዝቢ ዘይገብረሉ ምኽንያት እቲ ሰራሕተኛታት ዝገብርዎ እቲ ዋ፣ ስለምንታይ? ከባቢኦም፣ ህዝቢ ኣይፈልጡን ድዮም? የብሎምን ድዮም? ኣብዚ ቁርብ ስክፍታታት ዘለካ ነቲ ገንዘቦም ተጠቒሞምሲ ኣብቲ ህዝቢ ቁሩብ ንዕቐት ዘለዎም ኮይኑ ይስምዓካ። እወ። በቲ ካልኣይ እቲ ገንዘብ እቲ ካብ ምንታይ እዮም ኣምፂኦሞ? ንምሳሌ፣ ድሕሪ ኩርምትኻሲ ሕፃ ቆርጥመሉ ድዩ ዝበሃል? እወ። ካብ ሓዎም ድዩ ካብ ሓብቶም ካብ ወዶም ዘምፅኦ ገንዘብ ክኸውን ይኽእል። ዋላ ሓንቲ ሓልዮት ዘይብሎም ብዛዕባ እቲ ገንዘብ ዝጠፍእ። ብገንዘብ ጌርካስ ነቲ ክብርታት ብኣሉታ ይጽሎ ኣሎ እያ ትብል ዘላ መምህር ኣዛሚት። ስለዚ እንታይ ክግበር ኣለዎ? እዚ ከምዚ ዝዓይነቱ ተርእዮ እንተ ደኣ ዘየርብሖ ኮይኑ ነቲ ሕብረተሰብ፣ ነቲ ዝጸንሐ ናይ ምክብባርን ምድግጋፍን ምትሕግጋዝን ልምዲ ብኣሉታ ዝጸሉ እንተኾይኑ፣ ብኸመይ ኢና እዚ ንኸይተባባዕ ክንከላኸሎ ንኽእል ትብል? እዚ ክጸልዎ ኣይክእልን ይብል ኣነ። እቶም ሰባት እዚኣቶም ግን ንዕኦም ርኢኻ ደድሕሪኦም ምስዓብ ቅድም እቲ ህዝቢ ክመሃር ኣለዎ። እወ። ክስዕብ የብሉን። ክተባባዕ የብሉን እዩ ብሓጺሩ። እቲ ዘለዎ እዩ። እቲ ሰራሕ ጸብሕስ ኣብ ዳስ ወፂኡ ከምዚ እቲ ዳንጀሩ እዩ ደብስል ዘሎ። ዋላ ሓንቲ ጸገም የብሉን። ንሱ ዝንቀፍ ኣይኮነ ዋላ ገለ ኣይኮነ። እንታይ ደንቅፍ ኣለዎ እሞ? እንጀራ ይብስል ኣሎ ስዳ። ጽቡቕ። ሕራይ ተመደበልና ግዜ ስለ ዝኣኸለ ይቕረታ። እታ መልእኽትኻ ሰሚዕና ኣለና፣ ነመስግን። ዝኸበርኩም ሰማዕትና፣ ናይ ሎሚ መደብ ንመኻኸር እንዛዝመሉ ሰዓት ኣኺሉ ኣሎ። ነዚ ኣገዳሲ ጉዳይ ክንመኻኸረሉ ሓሳባ ንዘካፈለት መምህር ኣዛሚት ንጉሴ ነመስግን። ከምኡውን ቴሌፎን ብምድዋል ሓሳብኩም ንዝሃብኩም፣ ብሓፈሻ ንኹልኹም ተኸታተልትና ንምክትታልኩምን ተሳትፎኹምን ነመስግን። ሰላም።